ልክዕ ታሽዓይ ክፍሊ ካብቲ ዝቕመጠሉ ከተማ ገዛ ገዚእና ናብ ኣስመራ ከድና። ንኣስመራ ንመጀመርታ ግዜ ዝረገጽክዋ ብጽባቐን ጽሬት ኣስመራ ሰባት ክዛረቡ ከለዉ ይሰምዕ እኳ እንተነበርኩ ማዕረ ክንድኡ ኣይመስለንን ነይሩ። ብዝኾነ ጋሻ ስለ ዝኾንኩ ዘማሙቕ ሰብ ከለዉስ እቲ ፈለማ ጽምዋ ኣብ ዝባነይ ተሓንጊጡ በይነይ ዝኾንኩ ተሰሚዑኒ። የግዳስ እቲ ሰብ ዝፈጠሮ ዘይኮነ ባዕለይ ስለ ዘይቀረብክዎም እዩ። እንታይ ከም ዝኾንኩ ግድቲ ዝለመድክዎ ቦታ ናፊቐ ኮይነ ሃገረይ ርእሰ ከተማይ ክንሳ ኣብ ካልእ ቦታ ዝሰፈርኩ ኮይኑ ስለ ዝተሰምዓኒ በቃ ውሽጠይ ቅሳነት ስለ ዘይረኸበ ተመለስ ተመለስ መጺኡኒ ነይሩ። ምዃን ደቂ ገዛውተይ ከኣ ብሩኻት እንድዮም፣ እቲ ዝውዕሎ ዝጻወቶ ዘሎ ዝነበርኩ ንሱ እዩ ተራእዩኒ ዝኸውን። ብሕጽር ዝበለ ናፍቆት ይመስለኒ ሰብ ከሎ ክንሱ ጽምዋ ከም ዝስምዓኒ ዝገበረ። ናብ ቤት ትምህርቲ ክኸይድ ስለ ዝነበረኒ ቦርሳይ ተሓንጊጠ ኣብ ቀጽሪ ቤት ትምህርቲ ናይ ንግሆ ደበኽ በልኩ። እዚ እውን ናይ ፈለማ ተመክሮይ ስለ ዝኾነ ደጊመ ደጋጊመ ዳርጋ ንምሉኦም ተማሃሮ ብዓይነይ ዳህሲሰ ባንዴራ ክንሰቅል ስለ ዝነበረና ምስጢር ናይ ክፍሊ ደልየ ተጸንበርኩ። ግና ፈጺመ ዘይሓሰብክዎ ነገር ምስ ሰማዕኩ ብፍርሂ ከንቀጥቅጥ ጀመርኩ። እንታይ ከም ዝረኣየለይ ኣይርድኣኒ። ሓደ መምህር ባንዴራ ክሰቅል ካብ ኩሎም ተምሃሮ ንዓይ መረጸኒ። ክንቀሳቐስ ፈጺመ ኣይተረኣኹን። ጸማም እንተዝኸውን ንሽዑ ኣይምጸላእኩን። እንዳሰማዕኩ ኣጽቀጥኩ። ኣታ ንዓኻ እኮ እዩ። ነዛ ክብርቲ ባንዴራ ክሰቕሉ እንዳተቐዳደሙስ ንስኻ ተመሪጽካ ድሕር ክትብል ምስ በለኒ፣ ኣንታ ክብርቲ ምዃና ደኣ ኣጸቢቐ ይፈልጥ እንድየ። ንስኻ እምበር ገና ንመጀመርታ ግዜ ነዚ ቤት ትምህርቲ ይረግጽ ከም ዘለኹ ዘይፈልጥካ እንዳበልኩ ብውሽጠይ ድንን ድንን ምስ ኣብዛሕኩ፣ ደሓን እቶ እዝስ ሓፋሪ ዝመስል ግዲ ኢሉኒ። ደሓን በል ካልእ ግዜ ትሰቀል፣ ጥዑይ ጌርካ ጥራሕ ዘምር፣ ክብሪ ንዝግብኦ በግባቡ ክብሪ ክንህብ ኣለና ብምባል ገና ዘረብኡ ከይወድአ ከሎ ከይተጸውዐ ዝወጸ ሓደ ለሚስ ጸጉሩ ተምሃራይ ነታ ባንዴራ ሒዙ ምስ ረኣየ፣ ዘይከማኻስ ባዕሎም ዝቀዳደሙላ፣ ወረ እንታይ ጸገምካ? ወሲኹላ ናብ ቅድሚት ገጹ ከደ። ኣሕ፣ ኣብ ዘይኮን ሰዓት ይረኽበኒ ምስ ነብሰይ እንዳተባኣስኩ ከም ሰበይ ኤርትራ ኤርትራ ኢለ ዘሚረ ንኽፍለይ። ሓደ ሓደ ከምዚ ከማይ ገዲፍካ ዝበዝሑ ኣብታ ክፍሊ ዝነበሩ ስለ ዝፋለጡ ነንሕዶም እንዳተሰሓቑ ንዘዝጥዕሙ ኮፍ ምስ በሉ፣ ኣነ ኸኣ የማን ጸጋም ቁልሕ ብምባል ሓንቲ ነጻ ሰፈር ጥቓ ፊኒስትራ ስለ ዝረኣኹ ከይደ ኮፍ በልኩ። ኩሉ ሰብ እውን መምዝደልዩ ኣብ ነጻ ዝረኸቦ ሰፈሩ ሓዘ። ዝበዝሑ ምስ ክልተ ምስ ሰለስተ ኮፍ ኢሎም እኳ እንተነበሩ፣ ኣነ ግና በይነይ ነበርኩ። ኣይጸንሐትን ግና ሓንቲ ደንጉያ ዝመጸት ምጭውቲ ጓል ከምዚ ከማይ ኣቕባሕቢሓ ግዲ በይነይ ኮይነ ኣደንጊጸያ ኣብ ጥቓይ መጺኣ ኮፍ በለት። ምስ ወዲ እምበር ምስ ጓል ኮፍ ኢለ ስለ ዘይፈልጥ ልበይ ብኡ መጠን እውን ሓፍ ኮፍ በለት። ከይተረድኣኒ እውን ከንቀጥቅጥ ጀመርኩ። ሕጅስ እስከ በሉ ትባልኣ ጓል ኮይነ ዶ ዋላስ እንታይ ብነብሰይ ደኣ ድሁል ኮይነ እምበር። ኢደይ እሞ ረሃጽ ኣይትርኣይዎ፣ ደሓን ኣይትእቶ ከኣ እምበር ሰላም ዝሓወይ ኢየሩሳሌም ይበሃል እንዳበለት ኢዳ ንሰላምታ ኣይትሰድድን። ከመይ ኢለ ሰላም ክብል ኣይ ከምዛ ኢደይ ብማይ ዝተሓጸብኩ እንድዩ ኮይኑ። ነቲ ኣብ ኣየር ሰንፈላል ዝነበረ ኢዳ ጠሚታ ሰላምታ ምስ ደንጎኹ ናብ ቦታኣ መለሰታ እሞ ናብ ቅድሚት ክትቋመት ጀመረት። ኣይጸናሕን እውን ናይ እንግሊሽ መምህር መጺኡ ስለ ዝገላገለና ኣድህቦይ ናብኡ ገበርኩ። ትምህርቲ ንፉዕ እኳ እንተኾንኩ እንግሊሽ ግና ኣይመባልዕተይን እያ። ፈጺሙ ዋላ ዋላ ኣይርድኣንን እዩ። ብፍላይ እዚ ግራመር ዝብሎ ማለት እዩ። ኩሉ ግዜ እውን ዝተሓተ ነጥበይ እንግሊሽ እዩ። ቁጽሪ ዶ ካልእ መባልዕተይ፣ ብፍላይ ቁጽሪ ተጋግየ ማለት ዘበት እዩ። ይዝከረኒ ሻውዓይ ክፍሊ ከለኹ ፈጣሪ ጥራሕ እዩ ሙሉእ እምበር ሙሉእ ሰብ ስለ ዘየለ ዋላ 100 ካብ 100 እንተኾነ ነጥብኻ 99 ሂበካ ኣለኹ ክብል ከም ሽዑ ተገሪመ ኣይፈልጥን። ብዝኾነ መምሃራን እንዳተቀያየሩ ናይ ዕረፍቲ ግዜ ምስ ኣኸለ ናበይ ከም ዝኸይድ ምስ መን ከም ዘዕልል ሰብ ክመርጽ ቀባሕ በልኩ። ዋላ ሓደ ግና ምሳይ ክኸይድ ዝኽእል ሰብ ስለ ዘይረኣኹ ወይ ዘይረኸብኩ ከም ዝሓበኒ እንታይ ክገብር በይነይ ንደገ እንዳወጻእኩ ከለኹ እታ ኮፍ መባህልተይ ከኣ ጸደፍደፍ ክትብል ብጉያ ከይረኣትኒ ስለ ዝተጋጨና ግዲ ምስ መንደቕ ተላቲማ ኮይና ዘርግሕ ኢላ ሰጣሕ በለት። ስለ ዝሰንበድኩ ኣቲ ንስኺ ዓይንኺ ዘይትርኢ ምስ በልክዋ ሓፍ ከብላ ድንን እንዳበልኩ ንስኻ እምበር ዓይንኻ ዘይትርኢ ደሓር ከኣ ሰብ ዲኻ ሓጺን ኣታ ዝነብስኻ ክንደይ ተሪር እዩ። ጸባ ጸገብ ምዃነይ ኣበይ እሞ ኢልክዮ እንዳበልኩ ምስ ነብሰይ ኢደይ ናብ ኢዳ ምስ ሰደድኩ ነጺጋትኒ ባዕላ ተሲኣ ነብሳ እንዳሓሰየት ናብ ሰፈራ ብክፉእ ዓይና ጠሚታ ከደት። ኣነ እውን ከይተገደስኩ ንቕድመይ መሊሱ ናይ ዕረፍቲ ግዜ ስለ ዝተወደአ ናብ ክፍሊ ተመሊሰ ነታ ኮፍ መባህልተይ የሕልፍኒ ኢለ ምስ መንደቕ ተጸጊዐ ኮፍ በልኩ። ብከምዚ ምስ ማንም ከይተላለኹ ምስታ ጓል ከይተዛረብኩ ናይ መጀመርታ ውዕሎይ ዛዚመ ንገዛ። ከመይ ነይሩ ትምህርቲ ዝብል ናይ ኣደይ ዘረባይ ቅድሚ ምሳሕ ተቐቢሉኒ። ትምህርቲ ደሓን ምዃኑ ሓቢረ ምስ ዲቪዛ ኣዝየ ጠምየ ስለ ዝነበርኩ ክበልዕ ተቐረብኩ። ኣደይ ግና ክትሓተኒ ስለ ዝነበራ ተጋይሽካ ዶ? የዕሩኽካ ረኺብካ ዶ? ፈቲኻዮ ዶ? ኣድራጋ ሕቶታት ኣዝነበትለይ። ኩሉ ጽቡቕ ዝብል መልሲ ኣስሚዐ ከብደይ መሊአ ፈለማ መዓልቲ ስለ ዝኾነ ዝጽናዕ ስለ ዘይብለይ ዕዮ ገዛ እውን ስለ ዘይሃቡና ናብ ቲቪ ምርኣይ ተጓየኹ። ሓቂ ዘረባ ካብ ናይ ደገ ፊልም ገለ ብዙሕ ኣይኮንኩን ነይረ። የግዳስ ሓደ ግዜ ቋንቋ እንግሊሽካ ንምምሕያሽ ይጠቅም እዩ ክብሉ ስለ ዝሰማዕኩ ክርኢ ጀመርኩ። ናብ ኣስመራ ምስ መጻኹ ግና ቀንዲ ስርሐይ ዝኾነ ንሱ እዩ። ንጽባሒቱ ባንዴራ ተሰቒሉ ናብ ክፍሊ ምስ ኣምራሕኩ እታ ኮፍ መባህልተይ ግና ኣይጸንሐትንን። ሰፈር ቀይራ ዶ ኮይና ብምባል ቀባሕ ኢለ ክሪኣ ኣይከኣልኩን። ኣይመጸትን ማለት ኢለ እውን ብዙሕ ከይተገደስኩ ንሰሌዳ እንዳቋመትኩ ከለኹ ናይ ቁጽሪ መምህር ምስ ኣተወ ኣብ ሓሙሻይ ደቂቑ ማዕጾ ተኳሕኲሑ ኮፍ መባህልተይ ብስክፍታ ኣመስጊና ድንን ድንን እንዳበለት መጺኣ ኣብ ጥቓይ ኮፍ በለት እሞ ነቲ ሃዲኡ ዝነበረ ክፍሊ ጥራዛ እንዳገንጸለት ረበሸቱ። መምህር እውን ካብቲ ዘቋረጾ ቀጸለ። ናይ ምድንጓይ ኣመል ኣለዋ ድዩ እዛ ጓል እንዳበልኩ ምስ ውሽጠይ ኣድህቦይ ናብ መምህር ገበርኩ። ብፍላይ መምህር ከረድእ ከሎ ብምሉእ ኣቓልቦ ምስማዕ ካብቲ ዝብርሃኒ ነገር እዩ። ተምሃሮ ኣብ መግለጺ ክርብሹ ከለዉ ካብቲ ሕርር ኩምትር ዘብለኒ ነገር እውን እቲ ቁጽሪ ሓደ እዩ። ብዝኾነ ስርሑ ወዲኡ ምስ መጸ እቲ ቀያሪ መምህር ክሳብ ዝመጽእ ክፍሊ ረበሻ ኮነ። ኣነን ንሳን ግና ክንዘራረብ ኣይተረኣናን። ሓፊረያ ድያ ሓፊራትኒ ዋላስ ጸላእቲ ኮይና ክርድኣኒ ኣይከኣለን። ኣብ መንጎ ግና ክዛረብ ስለ ዝነበረኒ፣ ስምዕኒ እንዶ ንስኺ፣ ናይ ምድንጓይ ኣመል ኣለኪ ድዩ? እንታይ ኸ ድሕሪ ሰብ ትመጺ ምስ በልክዋ፣ እንታይ ገዲሽካ እስከ? ትማሊ ሰላም ኢለካ ምሽ ተሓሲምካ? ምስ በለትኒ፣ ናይ እንዳ መን ነግራምያ እንዳበልኩ፣ እሞ ቀዜ ትብሊ እንታይ ገንጨርጨር ትብሊ ምስ በልክዋ፣ ካብኡ ኣይትሕለፍ ኢለ፣ ግደፈና እስከ ደኺመ ኣለኹ፣ ካልእ ይኣኽለኒ ምስ በለትኒ፣ ድቅስ ሓዲርክስ ደኺመ፣ እንታይ ደኺ ክትገብሪ ሓዲርኪ ምስ በልክዋ፣ እንታይ ይምልከትካ እስከ? ነግራም ኢኻ ትመስል፣ ምሳኻ ደኣ ከምዚ ኢለ ክወጾ ድየ? ሰፈር ክቕይር ኣለኒ እምበር ምስ በለትኒ፣ ኦ ሰበብ ስቕ ምባል ይሓይሽ ስለ ዝበልኩ ብፊኒስትራ ኣሕሊፈ ንደገ ከቋምት ጀመርኩ። ኣብ ዕረፍቲ ግዜ እውን ምስ ሓደ ክትቋየቕ ምስ ረኣኽዋ፣ ኣታ እዚኣ ስቕ ኢላ ድያ ኣብ ዝኸደት ትታኾብ እንዳበልኩ ሸለል ጋቢዝያ ናብቲ እንዳ ሻሂ ኣበልኩ። ንጽባሒቱ ንግሆ ንትምህርቲ እንዳኸድኩ ከለኹ ግና ዓይኒ ሓደ ነገር ስለ ዝረኣየ ደው ክብል ተገደድኩ። ርግጸኛ ንምዃን ኣተኲረ ጠመትኩ። እወ ንሳ'ያ ኮፍ መባህልተይ፣ ከምቶም ባኒ ዘርጊሖም ዝሸጡ ትሸይጥ ነበረት። ምኽንያት መደንጎይ እዚ ክኸውን ኣለዎ እንዳበልኩ መንገደይ ገበርኩ። ከምቲ ቅድሚኡ ዝነበረ መዓልቲ እውን ደንጉያ ናብ ክፍሊ ኣተወት እሞ ዘረባ ከየምለቐት መጺኣ ኮፍ በለት። ጠሚተያ ክዛረባ እኳ እንተሓሰብኩ ስለ ዘደንገጸትኒ ስቕ በልኩ። ጸኒሐ ግና ሎሚኸ ምኽንያት መደንጎይኺ እንታይ ምስ ሓተትክዋ፣ ኣንታ ሓወይ፣ እቶም መምሃራን ከማን ከምዚ ኢሎም ዘይዋጠሩ እንታይ እስከ ኣትወካ ሆም ዲኻ ምስ በለትኒ፣ እንታይ ክሓምም ደኣ ክፈልጥ ስለ ዝደለኩ ምስ በልክዋ፣ በል ወደይ ደቃሲት ኮይነ ካብ ድሕሪ ሕጂ ከይትሓተኒ ገጻ ጠውያ መለሰትለይ። ሕራይ ደሓን ይኹነልኪ ኢለ ስቕ እንተበልኩዋ እንታይ ከም ዝኾንኩና በቃ ስቕ ኢላ ደንገጸትኒ። ገና ሰብ ካብ ድቃሱ ከይተበራበረ ከምቲ ኣይሰሓትኩዎን ኮይኑ ዝሓዘቶ ባኒ ክሳብ ተጻፍፍ ሰዓት ይኣኽላ ምዃኑ ክግንዘብ ክኢለ። ተቀዳዲመ እንቋዕ ዘይኮን ኣይተዛረብኩ እንዳበልኩ ውራይ ትምህርቲ እኳ ክገብር እንተፈተንኩ የግዳስ ስቕ ኢላ ኣብ ሓንጎለይ ክትመላለስ ስለ ዝጀመረት ፈጺመ ቀሲነ ኮፍ ክብል ኣይከኣልኩን። ክንዲ ዝኾኑ ጸጸኒሐ ምስ ጠመትክዋ፣ ኣንታ ሓወይ፣ ሕሙም ዲኻ? ኣብ ገጸይ እንታይ ኣሎ ድዩ? ንቅድሚት ዘይተቃወመ ግዳ ሓማም ምስ በለትኒ፣ ሓማቕ ብልዒ ክንደይ ከይከፍእ መልሓሳ ሓደ ኣፊቱ ክጭግማ ዶ እንዳበልኩ የዒንተይ ኣከብኩ። ካብቲ ዘገርም ዝገበረትኒ ዘይብላ ንሳ እውን ከምኡ ልክዕ ኣንጭዋን ድሙ ኮይና ወርሒ ኣሕለፍና። ኣብ ውሽጢ ወርሒ ግና ሓንሳብ ተደንግጸኒ፣ ሓንሳብ ዘረባኣ ትምልሶ መልሲ ስለ ዘሕርቐኒ ጽፍዓያ እንዳመጸኒ ሓሊፉ። ንጎ ንጎን እግሪ መንገደይ ቅድሚ ናብ ክፍሊ ምእታወይ ናብቲ ባኒ ትሸጠሉ ቦታ ብምኻድ ብርሑቕ ኮይነ ይዕዘባ ነይረ። ከም ኣመለይ እውን እንዳተዓዘብኳ ከለኹ ምስ ሓደ ክትቋየጥ ጸኒሓ ድፍእ ኣቢሉ ኣብ መሬት ኣውዲቕዋ ምስ ከደ ጎየ ክኸዳ እኳ ሓሲበ እንተነበርኩ የግዳስ ምናልባት ከየሰክፋ ስለ ዝፈራሕኩ ብኸመይ ክሕግዛ ከም ዘለኒ እንዳሰላሰልኩ ንትምህርቲ ኣቕናዕኩ። ኣብ ክፍሊ ቅድሚ ሰባ ክትርከብ ዘይሕሰብ እንድዩ። እቶም መምሃራን እውን ደሓን እተው ሸለል ጋቢዞም እምበር ቀደም ገለስ ምስ ገበርዋ ነይሮም። ኮርነፍነፍ እንዳበለት መጺኣ ኮፍ ኢሂ ደኣ ምስ በልክዋ ከይተዛረበት ስቕ በለት። ናይ ብሓቂ ከም ዝሓረቐት ኣብ ገጻ ይንበብ ነበረ። ደሓን ዲኺ ምስ ሓተትኩም፣ እስከ ንስኻ ኸኣ ስቕ በል ካልእ ይኣኽለኒ ኢላ ስቕ ክትብል እኳ እንተመረጸት ግና ንብዓታ ኣብ ውሽጢ ኮይኑ ዓቕሊ ስለ ዝሰኣነ ንደገ ወጺኡ ምእጉርታ ከጠልቅዮ ጀመረ። ብጣዕሚ ስለ ዝሰንበድኩ ኣቲ ዮሲ እዋእ ምስ በልክዋ ድንን ኢላ ተነኽኒኻ በኸየት። እንታይ የብክያ ኣሎ ስለ ዘይሰሓትኩ መሊሳ ስለ ዘደንገጸትኒ ክሓስብ ጸኒሐ ሓደ ነገር ኣብ ሓንጎለይ ስለ ዝመጸ ጽባሕ የራኽበና ብምባል ስቕ በልኩ። ንብዓታ ምስ ወደአት ግና ተጸሊእና ኣሎ ንገረለይ ኢኻ ብምባል ገዲፋትኒ ኸደት። ዋላ ደኣ ንሳ ትኺድ እምበር ንሽሙ ኣኸለይ ኣብቲ ክፍሊ እንተተረፈ መንፈሰይ ግና ተማልኣቶ እያ። ውሽጠይ ብድንጋጸ ሓመሰቶ። ተኻፋሊ ኩልንትናኣ ክኸውን በሓኩ ክንዲ ዝኾነ እቲ ዝሓሰብክዎ ነገር ክውዕሎ ተሓንጠቕኩ። ንጽባሒቱ ከምዛ ሓሚመ ኢላ ንገዝኣ ከይዳ ዘይነበረት ከም ጸሓይ ደሚቓ ፈሸኽሸኽ እንዳበለት ኣብ ሰዓታ ንክፍሊ ክትኣቱ ምስ ረኣኹ ብጣዕሚ ሕጉስ በልኩ። ዝሓመመ ሰብ ደኣ ከምዚ ድዩ ምስ በልክዋ፣ ሓቀይ ትማሊ ገፊሒልካ ኣርፊዱ ብኡ ጌራ ትጥፋእ ንሱ ድዩ ጸሎትካ ጸኒሑ እሞ የለን መጺአ ኣለኹ ባሕ ኣይበልካ ምስ በለትኒ፣ ኣላ ዮርሲ ነግራ ይኩነልኪ እስከ እንቋዕ ጥራሕ ተሓጎስኪ እንዳበልኩ ምስ ውሽጠይ ብየማናይ ዲኺ ተሲኺ ደኣ ሎሚ ዘይኣመልኪ ኣብ ሰዓትኪ ምስ በልክዋ፣ ንስኻ ጥዕና ዘለካ ሰብ ኣይትመስልን ኢኻ። ኩሉ ግዜ ብነገር ኢኻ ትቕበለኒ። ምሳይ ጸገም ኣለካ ድዩ ዋላስ ትፈትወኒ ኢኻ ምስ በለትኒ፣ ዘይተጸበኽዎ ድቡለ ዘረባ ስለ ዝኾነ፣ ኣነ ንዓኺ ንስኺ ደኣ ተፋሒርኪ ዝወጻኺ ትመስሊ። ንምዃኑ ኣብ ገዛኹም መስትያት ኣሎ ድዩ ምስ በልክዋ፣ ሓቂ ዘረባ ከይተረድኣ ኣምሊቐ እምበር ከምኡ ክብላስ ኣይሓሰብኩን። ምሽ ዶ? ደሓን ንሱስ ፈቲኻኒ እንተኾንካ ግና ኣይትሕሰቦ ኢኻ። ኣታ እዚኣ ፍትወት ኣበይ ኣረኪባትላ እንዳበልኩ ምስ ነብሰይ ስቕ ክብል መረጽኩ። መሊስና ብኸምዚ ወርሒ ምስ ገበርና ግና ዝያዳ ክንቀራረብ ጀመርና። እቲ ፈለማ ኣንጭዋን ድሙን ከምዛ ዘይነበርና ሕጅስ ግርም ተወሃሃድና። እቲ ናይ ንግሆ ፈሸግትኣን ብኡ ኣቢሉ እንዳደመቐ እንዳቐጸለ መጸ። ጽብቕትን ምጭውትን ጓል እያ። የግዳስ እቲ ናይ ንግሆ ቁሪ ንገጻ ከም ዝደወኖ ዘይከሓድ ሓቂ እዩ። ኣነ እንዶ ሓደ ነገር እንድየ ደኣ ክነግረካ ትብለኒ ኣብቲ እንዳ ሻሂ ናይ ቤት ትምህርቲ ኮፍ ኢልና ከለና። እንታይ እዩ ምስ በልክዋ ዘረብኣ ብምቕጻል፣ ንምንታይ ደንጉየ ይመጽእ ከም ዝነበርኩ ገምት እስከ ምስ በለትኒ፣ ደቃሲት ኮንኪ ጓለይ ምስ በልክዋ፣ ካልእ ደኣ እሞ እንድዒ ምስ በልኩ፣ እንታይ ድየ ዝገብር መሲሉካ፣ ከይወግሐ ከይደ ካብቲ እንዳባኒ እንዳበለት ነቲ ዝፈልጦ ነገር ደገመትለይ። ሕጂ ግና ብሓደ ዝሸጦ ዝነበርኩ መን ከም ዝኾነ እንድዒ ሓደ ጠርኒፉ እንዳወሰደለይ ተገላጊለ ኣለኹ። ብኸምኡ ከ ቀልጢፈ ዝመጽእ ዘለኹ። ነቲ ሰብ እንተዝፈልጦስ ግርም ገይረ መመስገንክዎ ነይረ ምስ በለትኒ፣ ከምዛ ባኒ ከም ትሸይጥ ዘይፈለጥኩ ኮይነ ሞራል ሃብክዋ። እሞ እቲ ሰብ ደኣ መን ኮይኑ ጓለይ ምስ በልክዋ፣ እንድዒ ሓደ ወደይ ኣይትሕመቒ እንዳበለ ዝወስደልኪ ዘሎ እያ ትብል እታ ትቅበለኒ ጓል። ከመይ ዓይነት ወዲ ይኸውን ክፈልጦ ምስ ደለኹ ምስ በለት፣ ደሓን እንታይ ገደሽኪ፣ እንቋዕ እሞ ካብ ኣርፊድካ ምምጻእ ገላገለኪ ምስ በልክዋ፣ ንሱ ሰሓቕ በለት ፈሸኽ እንዳበለት። ብኸምዚ ቁሩብ ምስ ቀጸልና ግና ሓቂ ዘረባ ከይሓሰብኩ ክፈትዋ ጀመርኩ። ፍትወት ድማ ተራ ፍትወት ዘይኮነ ኣዝዩ ዝዓመቐ እምበር፣ ካብ ዝፍጠር ጓል ክፈቱ ኣይፍለጠንን እዩ። እቲ ፈለማ እንታይ እዩ ዝስምዓኒ ዘሎ ኢለ ብዙሕ ተደናጊረ። የግዳስ ናይ ፍቕሪ ፊልም ይከታተል ስለ ዝኾንኩ፣ ብፍላይ ናይ ውሽጢ ሃገር ውድኣቱስ ፍቕሪ ከም ዝኾነ ኣይሰሓትኩን። ስምዕኒ እንዶ ዮርሲ፣ ክሓተኪ እንዶ። ሓቀይ ብዛዕባ እቲ ወዲ ብዙሕ ግዜ ክትዛረቢ ሰሚዐኪ ኣለኹ፣ ፈቲኺዮ ዲኺ? ምስ በልክዋ፣ ስለምንታይ ከይጸልኦ? ኣታ ሓደ መዓልቲ እኮ ከየቋረጸ ብሓንቲ ደቂቕ ጠርኒፉ ዝወስደለይ ዘሎ። ሳልኡ ከማን ህይወተይ ተመዓራርዩ ቀሲነ ይመሃር ኣለኹ። ካብቲ ዘገርመካ ኸኣ ዳርጋ መሰታኺ እያ ትብለኒ። ቤት መግቢ ገለ ሓልዎ ኮይኑ ድዩ እንድዒ? ብዝኾነ ብዛዕባኡ ኩሉ ግዜ ሕጉስቲ እየ፣ ከየፍቀርኩ ከማን ኣይተርፍን ምስ በለትኒ ብስንባደ ብዘይ ልበይ ሓፍ ኮፍ በልኩ። ኣቲ ንስኽስ ኣበይ ኢልኪ ገና ተምሃሪት እንዲኺ ምስ በልክዋ፣ ኣላ ንስኻ እንታይ ደኣ ትስንብድ? ከፍቅር መሰለይ እኮ እዩ እንዳበለት ገዲፋትኒ ከደት። ብዝኾነ ሎሚ ዶ ጽባሕ ክነግራ እንዳበልኩ ድሕሪ ክንደይ ላዕልን ታሕትን ምባል ዘለኒ ድፍረት ኣኻኺበ ኣብ ሓደ ካፈ ወሲደ ከም ዘፍቅራ ምስ ነገርክዋ ብጣዕሚ እንዳሰንበደት ተገረመት። ኣበይ ነርካ ደኣ ሕጂ የፍቅረኪ ትብል? ንልበይ ብዘይ ቃል ዓለም እቲ ዘይፈልጦ ወዲ ሰሊብዎ ኣሎ። ኣብ ነፍሲ ወከፍ መዓልቲ ዝገድፈለይ ናይ ሞራል ሓቦ ቃላቱ ቀስ ብቐስ ኣብ ደመይ ተሓዋዊሱ ብፍቕሪ ክሕመስ ጀሚረ ኣለኹ። ላንቂነ ጠባይ ክቀያየር ኣየስተብሃልካለይን ዲኻ ምስ በለትኒ፣ እንታይ ትብሊ ጓለይ? እሞ ኣነኸ እንታይ ይኹን ምስ በልክዋ፣ ከምቲ ንስኻ ዘፍቀርካዮ ኣነ እውን ኣፍቂረ ኣለኹ እኮ እየ ዝብለካ ዘለኹ። ካልእ ጓል እንተትሓተካ ሕራይ ምስ በልካያ ዶ ሕጂ? ምስ ሓተተትኒ፣ እሞ ብሰንክኺ ነብሰይ እንተጥፋእኩኸ ምስ በልክዋ፣ በጃኻ ከምኡ ኣይትበል፣ እሙን መሓዛ ሓዊ ኩነኒ። ምሽ ግርም ተዋሒድና ኣለና፣ ንምንታይ ኣብ መንጎ ትቕርቅረኒ? ምስ በለትኒ፣ ሕራይ ደሓን ይኩነልኪ ኢለ ገዲፈያ ወጻኹ። ንጽባሒቱ ንግሆ ግና ኣብቲ ባኒ ትሽቅጠሉ ቦታ ደበኽ ምስ በልኩ ብኣግርሞት ናይ ደሓን ምስ ሓተተት፣ ናይ ደሓን ግናሲ ኩሉ ጠርኒፈ ክወስዶ ደልየ ምስ በልክዋ፣ ትላገጽ ዲኻ ዘለኻ? እዚ ደኣ ትሑዝ እንድዩ፣ እታ ጓል ክትመጽእ እያ። ካብዘን ኣብ ጥቓይ ዘለዋ ናይ ብሓቂ ሓንቲ ኮይኑ ክትወስድ ትኽእል ኢኻ ምስ በለትኒ፣ ደሓን ናትኪ ዝደሊ ምስ በልክዋ፣ ኣንታ ሓወይ፣ ከፍቅረካ ደሊኻ እንተኾንካ በዚ ኣይትሕሰቦ፣ ዘፍቀርክዎ ሰብ ኣለኒ ምሽ ኢለ ምስ በለትኒ፣ እሞ እቲ ዘፍቀርክዮ ሰብ ኣነ እንተኾንኩኸ ምስ በልክዋ፣ ማለት ምስ በለትኒ፣ ማለት ደኣ ጠፊእኪ ዶ? ጥራሕ እቲ ወዲ ኣነ ከይትብለኒ ምስ በለት ብዝተደናገረ መንፈስ፣ ገሪሙኪ ምሽ? እወ ኣነ። ንኣይ ኣበኽስ ንዘይትፈልጥዮ ሰብ ኣፍቂርኪ ትቅበለኒ ዲኺ ዋላስ? ምስ በልክዋ ፈሸኽሸኽ እንዳበልኩ፣ ንስኻስ ፍሉይ ኢኻ። ከመይ ኣብ መንጎ ተቐርቂረ ክበኪ ሓዲረ መስለካ? ኡፍ፣ ተመስገን ኣምላኽ ኢላ ዘሊላ ተጠምጠመትኒ።